ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከኣ ዓወት እናተመነና፣ ናብዚ ንሎሚ ዘዳለናልኩም መደብ ብዛዕባ በታ መሸሽ ትብል ብልጽቲ ኣልቡሙ ዝፍለጥ ገዲም ድምጻዊ፣ ገጣሚ፣ ዘያሚ፣ ጨፋራይ፣ ኣውሊስታ፣ ስነ ጥበባዊ በርሀ ጊለ መሸሽ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። በርሀ ጊለ መሸሽ ይበሃል። ብ1962 ኣብ ዓዲ ባሕሮ ንኡስ ዞባ ዓዲ ዃላ ተወሊዱ ዓብዩ። ክሳብ ወዲ 19 ዓመት ዝኸውን ከኣ ናይቲ እዋን ዝተፈላለየ ባህላዊ ጸወታታት ከም ጨፈራ፣ መሸሽ፣ ስዮ ማይ እናተጻወተ ጎቢዙ። በርሀ ጊለ በታ ንስሙ ሃሲሳ ዘላ መሸሽ እትብል ሳጓ እዩ ዝያዳ ዝፍለጥ። እዛ ሳጓ ካብታ መሸሽ ትብል ኣብ 1993 ዝዘርግሓ ኣልቡም ዝለገበቶ እያ። ክሳብ ሕጂ ድማ በዛ ሳጓ ይጽዋዕ ኣሎ። መሸሽ ኣብ ውሽጡ ናይ ስነ ጥበብ ተውህቦ ስለ ዝነበሮ፣ ካብ ክመሃር፣ ክጻወት፣ ከዕልል፣ እንዳ መርዓውቲ እናኸደ ክራር ይኹን ዋጣ ክጻወት እዩ ዝመርጽ ነይሩ። በዚ ሕጉሳት ዘይነበሩ ስድርኡ ኸኣ ነታ ክራር ትኹን ጭራ ዋጣ ይሰብሩሉ ነበሩ። ኣብ ርእሲ እዚ ንፉዕ ኣዕላልን ተባሃለ በሃልን ስለ ዝኾነ፣ ኣብ ዓዲ ፍቱው ከም ዝነበረ እዩ ኸኣ ዝግለጽ። እቲ ግዜ መሪር ናይ መግዛእቲ እዋን ስለ ዝነበረ፣ መሸሽ ከም ኩሉ ናይቲ እዋን መንእሰይ ሓፋሽ ውዱብ ኮይኑ የገልግል ነበረ። ካብዚ ቀጺሉ ካብ ዓዲ ባሕሮ ናብ ኣስመራ ብምምጻእ ናይ ኣውቶስካላ ትምህርቲ ጀሚሩ። እንተኾነ ግን ክሰልጦ ኣይከኣለን። ድሕሪ እዚ መሸሽ ብ1983 ናብ ሃገረ ሱዳን ስደት ኣምሪሑ። ኣብ ሱዳን ን6 ዓመት ድሕሪ ምቕማጥ፣ ኣብ 1989 ናብ ሃገረ ሆላንድ ኣምሪሑ ይነብር ነበረ። ኣባል ባህሊ ስለ ዝነበረ ኸኣ፣ ኣብ ቦሎኛ ኣብ 1990፣ ኣብ 1991 ኣብ ዝተኻየደ ፌስቲቫል ኣውሎ ብምቕራብ ተሳቲፉ ነይሩ። በዚ መድረኽ ኣቢሉ ምስ ህዝቢ ከም ዝተላለየ እዩ ኸኣ መሸሽ ዘዕልል። መሸሽን በዓልቲ ቤቱ ጽገሬዳ መሓረናን ከምቲ ዝነበረ ልምዲ መሰረት እዮም ብ1981 ብስድራ ተመሪዖም። ኣብቲ እዋን መሸሽ ወዲ 18 ዓመት ክኸውን እንከሎ፣ ጽገሬዳ ድማ ጓል 12 ዓመት ጥራይ ነይራ። ድሕሪ እዚ 2 ዓመት ብምጽናሕ፣ ኣብ 1983 ናብ ሱዳን ኣትዩ፣ ን6 ዓመት እውን ኣብኡ ጸኒሑ። በርሀ ጊለ ነታ መሸሽ ትብል ኣልቡሙ ብ1993 እዩ ሰሪሑ ናብ ህዝቢ ኣቕሪብዋ። እታ ስራሕ ብሉጽ ስነ ጥበባዊ ፈዴሪኮ ኢምቤርቶ ዜማ ዝሰራሓላ ኮይና፣ ንመሸሽ ከም መሸሽ ንኽፍለጥ ዝገበረቶ እያ። ኣብቲ እዋን ብዝረኸቦ ህቡብነት ከኣ መሸሽ ኣብ ሙሉእ ኤውሮጳን ኣሜሪካን መርዓ ኣጻዊቱ እዩ። መሸሽ ኣብ 1996፣ 1997 ድራማታት ዝሓዘት ባህላዊ ትሕዝቶ ዘለዋ ካሴት ናብ ህዝቢ ዘርጊሑ እዩ። ኣብቲ ድራማታት መሸሽ ባዕሉ፣ ነፍስሄር ኣጸደ መስፍን፣ ነጭ ፍስሃጼን፣ መሓሪ ገብረኣብን ካልኦትን ዓበይቲ ስነ ጥበባውያን ሃገርና ዝርከብዎም ተዋሳእቲ ኣብታ ስራሕ ተሳቲፎም። እታ ስራሕ መሸሽ ዝጸሓፋ ስራሕ እያ ነይራ። በርሀ ጊለ፣ ሓላል ንዒ፣ ፍዮሪ ፍዮሪ፣ መሸሽ፣ ወለባ፣ ለቲና፣ ክምስ ሑርማ፣ ሓሸው እናበለ፣ ሳንዳ ልበይ፣ ኮማንዶን ካልእን ብኣልቡም ሸውዓተ ሸሞንተ፣ ብሓፈሻ ኸኣ 100 ዝበጽሕ ባህላውን ሃገራውን ደርፍታት ናብ ህዝቢ ዘርጊሑ እዩ። በርሀ ጊለ ኣብ ዓዲ እንከሎ ክሳብ ራብዓይ ክፍሊ ጥራይ እኳ በጺሑ እንተኾነ፣ ኣብ ስነ ጥበብ ዘለዎ ዓቕሚ ግን ጸብለል ዝበለ እዩ። እቲ ናይ ቀደም ዋዛታት ይኹን ማሰ ወይ ኣውሎ ብዘይ ወረቐት ዝዝክረሉ መንገዲ ክትርኢ እንከለኻ ዘየገርም ኣይኮነን። መሸሽ ንፉዕ ጨፋራይ እዩ። እዚ ተውህቦ ኸኣ ካብ ኣቦሓጎኡን ኣቦኡን ከም ዝወረሶ እዩ ዝገልጽ። ኣቦሓጎኡን ኣቦኡን ንፉዓት ማሰኛታት ከም ዝነበሩ እዩ መሸሽ ዝሕብር። ነዚ ዝወረሰ መሸሽ ከኣ ኣብ ዝተፈላለዩ ኣጋጣሚታት ክጥቀመሉን ክሰርሓሉን ይረአ። መሸሽ በቲ ዝነበሮ ዝና ተሓጊዙ ኣብ ዝተፈላለያ ሃገራት ከይዱ ኣብ መርዓ ኣጻዊቱ እዩ። ገለ ካብተን መሸሽ ዝኸደን ሃገራት ከኣ ኣሜሪካ፣ እስራኤል፣ ደቡብ ኣፍሪቃን ኣውስትራልያን ብምኻድ ኣጻዊቱ እዩ። ኣብ ኣውስትራልያ ኣብ ዝነበረ መርዓ ከኣ 3500 ዶላር ከም ዝተሸለመ እዩ መሸሽ ዝገልጽ። በርሀ ንኽልቲኤን ባህላውያን መሳርሒታት ሙዚቃ፣ ክራርን ጭራዋጣን ብማዕረ እዩ ዝመልከን። ከም ከብዲ ኢዱ መሊኹ እውን ብዙሓት ስርሓት ኣፍርዩለን እዩ። ኣብ መድረኽ ደይቡ ንኽልቲኤን እናበራረየ ክጻወተለን እንከሎ ኸኣ፣ ምስቲ ዘለዎ ነዊሕ ተኽሊ ሰውነት ተደሚሩ ግርማ ይውስኽ። በቲ ባህሊ ዝመሰረቱ ጥዑም ደርፍታቱ ገይሩ ኣውሎን ጨፈራን ወሲኹ ድማ ወኒ ሰባት ይቕስቅስ። ንመሸሽ ፍዮሪ ፍዮሪ ትብል ብቪድዮ ክሊፕ ዝሰርሓ ጥዕምትን ተዘካሪትን ደርፊ ኣላቶ። ግጥሚ እዛ ስራሕ ደራስን ገጣምን ሓዉ ጎይትኦም ጊለ ግጥሚ ዝገበረላ ኮይና፣ ዜማ ድማ መሸሽ ባዕሉ ዝሰርሓላ ጥዕምቲ ደርፊ እያ። እታ ስራሕ ፍልይ ዝበለ ዜማ ዝነበራ ደርፊ ኮይና፣ ብቕዲ ራፕ ዝተሰርሐት ደርፊ እያ። ብዘለዋ ብሉጽ ዜማ፣ ግጥሚ፣ ትሕዝቶ፣ ፍሉይነት ከኣ ብህዝቢ ዝያዳ ትፍቶ ስርሑ እያ። መሸሽ ኮማንዶ ትብል ብልጽቲ ሃገራዊት ደርፊ እውን ሰሪሑ እዩ። እዛ ደርፊ ካብ ተቕያ 18 ደቂቕ ትብል ንሓቀኛ ውዕሎ ኤርትራውያን ኮማንዶ እትትርኽ መጽሓፍ ሰሎሞን ድራር ምርኩስ ብምግባር ሓዉ ጎይትኦም ጊለ ዝገጠማ እያ። ብሉጽን ሓቀኛን ዛንታ ታሪኽ ውዕሎ፣ ቆራጽነት፣ ብጻይነት፣ ዕላማ፣ መስዋእቲ፣ ወተሃደራዊ ስነ ስርዓት፣ ንድፊ፣ ተወፋይነት እተንጸባርቕ ስራሕ እያ። መሸሽ ንበዓልቲ ቤቱ ጽገሬዳ መሓረና ናብ ስነ ጥበብ ክትኣቱ ጽልዋ ገይሩላ እዩ። ጽቡቕን ጥዑምን ድምጺ ስለ ዘለዋ ኸኣ ንመሸሽ ኣብ ልዕሊ ሓሙሽተ ዝኸውን ደርፍታት ተቐቢላቶ እያ። ካብዚ ሓሊፎም እውን ከም በዓል ሓሸው እናበለ ዝብላ ደርፍታት ብሓደ ኮይኖም ሰሪሖም እዮም። መሸሽ ብዘይካቲ ባዕሉ ውሽጣዊ ስምዒቱ ንምርዋይ ዝገብሮ ግጥምን ዜማን ካብ ዝተፈላለዩ ዓበይቲ ስነ ጥበባውያን ሃገርና እውን ግጥሚ ተቐቢሉ እዩ። ከም በዓል ነብስሄር፣ ዓቢ ስነ ጥበባዊ ኢሳያስ ጸጋይ፣ ሃብቶም የማነ፣ ፍረዝጊ ማንዲብል፣ ሓዉ ጎይትኦም ጊለ፣ ኣኽሊሉ ተስፋጽዮን፣ ተስፉ ኪሮስ ግራይ ዝኣመሰሉ ግጥሚ ተቐቢሉ እዩ። መሸሽ ምስ በዓልቲ ቤቱ ጽገሬዳ መሓረና ብፍቕርን ስኒትን ማሚቖም ኣብ ሓዳር 45 ዓመት መሊኦም ይርከቡ። ኣብዚ ናይ 45 ዓመት ናይ ፍቕርን ሓዳርን ግዜኦም ከኣ ሸውዓተ ቆልዑ ወሊዶም ኣለዉ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኹምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።